فقري وإكسابهر فقري يا كل نجار فقري وإكسابهر فقري يا كل نجار كابنت كاب تسفى عزيز عابت ندم تاتزاز نخلو زتمرت زلالم عبيتها بالجزي زي تدرت كله حالا فيو فقرقن زي حالا فيت نفاقر حواتي نفاقر حواتي فقريا ترقم كرسنا ويتا يسوس مهارنا فقريا ترقم كرسنا أبونا زمهارنا نفاقر حواتي نفاقر حواتي فقريا ترقم كرسنا ويتا يسوس زمهارنا فقريا ترقم كرسنا أبونا زمهارنا سلام وسناي تخاتاتلتي فقر بتاعي ميديا كمي كانيهم صبوك تهلو إن تمنخو نايلوم معلتي أرستنا أبجزي سقاي تسفى أي تقرأ زبل إيوك خون باركس كل تجبروا زبلة بسمي جبر وصل زبلنا مثلا علم حتصير صلوات كنجبر سناي فقادو يخوننا بسم آبن والدن منفس قدوسن حدا أملاخ آمين سبحاتنا آبن والدن منفس قدوسن يخون تنتقم زنبري حجخ نوتر وزل عالم آمين ومن برت باب لمننا ويسوس سقول محارنا بسم آبن والدن منفس قدوسن حدا أملاخ آمين سلو كل نجار እግዚአብሔር አምላክ ተመስገነ ይሁን ምባርከስ ሎም ማዓልትውን ከምቲ ንቆጽሎ ዝቀነና እና አንበብና ክንከይዲና ካብቲ ዘንበብናዮ ኸኣኒ እንታይ ተረዲእና እንታይ ወሲድና ክነዘንቱና ማለት እዩ ስለዚ ከነብብ እንከለኹ ምሳይ ጸኒልኩም ክሰምዑ ይዕድም እግዚአብሔር ከኣ በዓሉ ክመርሐና ሰናይ ፍቃድ ይሁን ኣብ ግዜ ስቃይ ተስፋ ኣይትቁረጥ ዝኸበርካ ሓወይ ሙሉእ ህይወተይ ወዲ ሰብ ቃልሲ ከም ዝኾነ ፍለጥ ኣብዚ ዓለም እዚ ክሳብ ዘለኻ ክትዕርፍ ኢልካ ኣይትሕሰብ ኣብ ሰማይ ኢኻ እትዕርፍ ኣብዚ ብሓሰራ መከራ ብስቃይን ክትጸሪ ኢኻ እግዚአብሔር ኣብቲ መጻኢ ዓለም ክሽልመካ ክንዲ ዝደልየ ኣብዚ ዓለም እዚ ብፈተና ክፍትነካ እዩ እግዚአብሔር ዓስብኻ ቀልጢፉ እንተ ዝህበካ ነይሩ እቲ ንዑ ዘለካ ፍቕርን ተስፋን ክትገልጾ ዕድል ኣይምረኸብካን ነይርካ حميمك مس حوخا إخا تحجوس حميمك مس حوخا إخا تحجوس سريحكاس عصبخا مس وسطك إخا قبوع عرفتخا أتركب سبيتي ولعا مس ولدت دعر حمام حرس إيا تحجوس ونجيل يوهانس عسرت شدشتي إسران حادن رأي حمام حرسي ترسعي وكوا زبهال دحر فتنة إذا علم زيكا بتي بتسفى نتصبيو زنبرنا من قصة سماي كن حقوسينا اتبتي عقستن اب تسفى أملاخ زتمركوسن زتصور كايو نشتو قزياون سقايكا اب قدم أملاخ كندزي زي بحال زل على ما وزخونه كبرن كوهبكا ايو قالي قرنطوس 4 فقد 17 رأي نتجنا زي ورسكايو سماياو هابتي مز ورسكايو كفو زبحال نجر
ኣይ ክኾነካን እዩ እንተኾነ ከይተሳቀኻ ክትወርሶ ከምዘይ ትኽእል እውን ክትፈልጥ ይግባእ ስለዚ ናይ ግድን ክትሳቀ ኢኻ ብመንገዲ መስቀል እንተዘይኮይኑ ብኻልእ መንገዲ ናብ ሰማይ ክድይብ ስለዘይትኽእል ምስትውዓል የድልየካ ግብረ ሐዋርያት 14:22 ምርኣይ የድሊ ናብ መንግስተ ሰማይ ክትኣቱ እንድሕር ደሊኻ ብዙሕ ሓሰራ መከራ ድሕሪ ምቕባልካ ከም ዝኾነ ክትፈልጥ ይግባእ ስለዚ ብግዲ ክትፈልጥ ኣለካ ኢየሱስ ናብ መንግስቱ ክኣቱ ከሎ ብመንገዲ መስቀል ገይሩ እዩ ኣትይዋ ንስኻ ኸ ናብ መንግስተ ሰማይ ክትኣቱ ሰለል ዝብል ጥዑም መንገዲ ሒዝካዶ ክትኣቱ ትደሊ ኣለኻ ኣይፋልካን ዝኸበርካ ሓወይ ሓሳብካ ከምዚ እንተኾይኑ በዙሕ ትጋጌ ኣለኻ ኢየሱስ ናብ መንግስቱ ዝኣቱ ካብ መንገዲ መስቀል ዝሓይሽ መንገዲ እንተዘይህሉ ነይሩ ብርግጽ ንዓ መሓረየልካ ነይሩ ወንጌል ሉቃስ 24:26 ነቲ ብተስፋ ኣብ ልብኻ ዘሎ ሓጎስ እንተደኣ ብሓቂ ጨቢጥካዮ ነቲ ኩሉ ዘጋጥመካ ግደማዊ ተጻብኦ ንኽትምክቶ ዝኣክል ሓይሊ ክትረክብ ኢኻ ከምቲ ኣብ እቶን ዝረኣቱ ተስፋ ገይሩ ነቲ ኩሉ ድኻሙ ዝርስዕ ሓረስታይ ከምኡ ንስኻ ተስፋ ጌርካ ብትረኽቦ ተሓጓስ ነቲ ካብ ባህርኻ ዝፍጠር ባህርያዊ ስቃይ ገቢርካ ትሰዓሮ ስቃይን ሞትን ብዘይ ተስፋ እንታይ ትርጉም ኣለዎም ኩሉ ስቃይ ሕሱም እዩ ግን እቲ ናይ ሕሱም ስቃይ እቲ ብዘይ ሓደ ኣምላኻዊ ተስፋ እትሳቀዮ ስቃይ እዩ ትርጉሙ ግን ከምቲ ስቃይኻ ክትረኽቦ ትኽእል ንስኻ ክንኡ እዚ ግዝያዊ ስቃይ እናጠመትካ ብሓሳብካ ናብቲ ሰማያዊ ተሓጓስ ንኽትበጽሕ ጸዓር ነቲ እግዚኣብሔር ኣብ መወዳእታ ህይወትካ ዝህበካ ዓስቢ ሃረር እናበልካ እንተደኣ ትጽበዮ ኮንካ ነቲ ምእንቲ ፍቕሪ ኣምላኽ ኢልካ ዝተቐበልካዮ ጸገም ኩሉ ከኣ ካብ ሃብቲ እዚ ዓለም እዚ ንላዕሊ ጌርካ ክትርእዮ ኢኻ ጎይታና ነዚ ምድራዊ ህይወትኩም እዚ ግዜ ፀበባን ስቃይን ገይሩ ዝወሰኖ ኣብቲ ዝመጽእ ካልኣይ ዓለም ንዘለኣለም ተሓጒስካ ምእንቲ ክትነብር ኢሉ እዩ እቲ ኩሉ ኣብ ምድሪ ዝተሳቐኻዮ ምስቲ ኩሉ ኣብ ሰማይ ክትሕጐሶ ዘለካ ከተነጻጽሮ ከለኻ ብዘይ መጠን ሒደት ወይ ከዓ ፈጺምካ ከም ዘይተሳቐኻ ኮይኑ ክረኣየኪ እዩ እግዚአብሔር ኣብዚ ዓለም እዚ ከለኻ ብክርስቲያናዊ ትዕግስቲ ንኽትሳቀ ጸጉኡ ስለ ዝሃበካ ንዘለኣለም ዓለም እናኽበርካዮ ክትነብር ኢኻ ነፍስኻ ብመንደል ጥበበኛ ሰንኪት ፈተነ ዝተሰርሐት ኣብ መንግስተ ሰማይ ኣብ ክብ ዝበለ ኣተራሮስ ብብቕዓት እትቅመጥ ዕድለኛ እምኒ እያ ትመስል ስቃይ ኣኽሊል ዓወትካ ከምቲ ብሓዊ ዝጸረየ ወርቂ ዘጸበቐን ዝኸበረን እዩ ዝገብሮ ጥበብ ያሶድ ሲራክ ምዕራፍ 3:6 ንስኻ እውን ኣብ ሰማይ ኣኽሊል ክብሪ ክደፍእ እንተደሊኻ ኣብዚ ዓለም እዚ ምስ ጎይታና ኢየሱስ ክርስቶስ ሓቢርካ ኣኽሊል እሾኽ ክድፋኣልካ ኣለዎ ክትሳቀ ከለኻ ብሓሳብካ ኣብቲ ርእስኻ ዝኾነ ኢየሱስ
ማለት ኤፌሶን 2:6 ምርኣይ የድሊ ከቢሩ ዝርከበሉ ሰማያዊ መንግስቲ ከም ትረክብ ጌርካ ሕሰብ እሞ ናይቲ ሃረርታ ቅዱስ ነገር ከዓ ንኹሉ ስቃይካ ብትብዓትን ብሓይልን ከም እተሸንፎ ገቢር ክገብረካ እዩ። ኣብ ህይወትካ ኣብ ሓዘን ኩነታት ምስ እትርከብ እውን ቅሳነትካ ከየጥፍአካ ሰማይሲ ካብ ዓይንኻ ክስወር የብሉን። ስቃይ ዝዓለም እዚ እናቀለለካ ዝኸይድ ሃረርታ መንግስተ ሰማይ ኣባኻ እናብዝሐ ዝኸደሉ እዩ። ብተስፋ ንላዕሊ ብዝዓረካዮ መጠን ብኡ መጠን ከዓ ካብ ስቃይ ሓዘን ክትገላገል ኢኻ። ጻድቃን ክሳቀዩ ከለዉ መንግስተ ሰማይ ከም ዝወርሱ ይተኣማመኑ ስለ ዝነበሩ ቀሲኖም እዮም ንስቃይ ዝዕገሱ ዝነበሩ። ናብ ነዊሕ መገሻ ነቂልካ ክትጓዓዝ ከለኻ ኮፍ ኢልካሉ ዘለኻ ስፍራ ፀቢብን ዘይመሸውን እንተኾነ እውን ግና ተሳፊርካዮ ዘለኻ ባቡር ናብ ዘለዓለማዊ ተሓጓስ ኣቢሉ ይኸይድ ከም ዘሎ እትፈልጥ በዚ ክትጸናነዐን ክትሕጎስን እዩ ዝግብኣካ። ኦ ዝኸበርካ ክርስቲያን ሓወይ፣ ኣብዚ ዓለም እዚ ህይወት ወዲ ሰብ ብዘይ መጠን ሓፂር እዩ። ክርስቲያናዊ ተስፋኻ ካብ ልብኻ ይተጥፍእ። ስቃይካ ኪንኡቲ ሞት እትሓልፈላ ማዕፆ ኣይትሓልፍን እያ። ንብዓትካ ድሕሪ ቁሩብ ግዜ ክስሕበልካ እዩ። ራእየ ዮሃንስ 7:17-21 ምርኣይ የድሊ። ሓሰራ መከራኻ እውን ቀልጢፉ ክውዳእ እዩ። ድሕሪ እዚ ኩሉ ክውዳእ ወይ ከቋርፅ እዩ ኢልካ ዘይሓስብ ዘለዓለማዊ ተሓጓስን ብፀማኻ ዝረኸብካዮ ኣኽሊል ክብርን ክወሃበካ እዩ። ስለዚ ነዚ ኣኽሊል ክብሪ ንምውራስ ስቃይካ ተቐቢልካ ንሰይጣን ንዓለም ክስዕር ተቃለስ ኢኻ። እግዚኣብሔር ኣምላኽ በዚ ነንብቦ ዝፀናሕና ክብርን ምስጋና እንዖ ይኹኖ። ናይ ብሓቂ ስቃይና ጼርና ንኸደሉ ሓይሊ ይሃበና። ኣሕዋተይ እዚ ነንብቦ እዚ ነስተንትኖ ዘለና ኣብዚ ስቃያት ናይ መድሓኒና ኢየሱስ ክርስቶስ ኣብ ግዜ ስቃይ ተስፋ ኣይትቁረፅ። ኢድካ ዘይምሃብ ፍጹም ኢድካ ዘይምሃብ ተስፋ ኣሎና። ስለዚ እዚ ተስፋ እዚ ክንወርስ በዛ ሓሳብ እዚኣ ገይረ ክዓፅወ መንግስተ ሰማይ ኣባኻ እናበዝሐ ዝኸደሉ እዩ። ብተስፋ ንላዕሊ ብዝዓረካዮ መጠን ብኡ መጠን ከዓ ካብ ስቃይ ሓዘን ክትገላገል ኢኻ። ነስተውዕል ሕጂ ጻድቃን ክሳቀዩ ከለዉ መንግስተ ሰማይ ከም ዝወርሱ ይተኣማመኑ ስለ ዝነበሩ ቀሲኖም እዮም ንስቃይ ዝዕገሱ ዝነበሩ ይብለን። ጻድቃን ክሳቀዩ ከለዉ መንግስተ ሰማይ ከም ዝወርሱ ይተኣማመኑ ነበሩ። በቲ ስቃይቲ ይተኣማመኑ ስለ ዝነበሩ ቀሲኖም እዮም ንስቃይ ዝዕገሱ ዝነበሩ። ስለዚ ሓወይ ሓፍተይ ኣብ ስቃይ ኣብ መከራ ክንህሉ ንኽእል ኢና። እዚ ስቃይ እዚ ተዓጊስና ተሓጒስና ባህ ኢልና ክንቅበሎ ኣሎና። ምክንያቱ የፀናንዓና እዩ ዘሎ። ሕጂ ንኸፍል ኢና ዘለና። ፅባሕ ከዓ ኣብታ ዘይተሓልፍ መንግስተ ሰማይ ንዘለዓለም ትሕጉሰና ኣብኣ ኮይና ክንፀናናዕ ኢና። ስለዚ ብዝፀንሐና ግዜ ንእግዚኣብሔር ክብርን ምስጋናን ይኹኖ። ኣብ ምንባብ ይኹን ኣብ ዘረባይ ክጋገይ ይኽእል እየ። ካብ እግሪ ልሳን ይዕንቀፍ ዝብል ምስላ ከም ዘሎ ክዝክሩ ይዕድም። ዝኾነ ዝተጋገኽዎ ዝዓንቀፍክኹም እንተሎ ንሱ ናተይ ናይ ስጋ እዩ እሞ ንዕኡ ኣይትጠቀምዎ። ኣብታ ጥቃ ገዛኹም እንዳጓሓፍ እንተላ ኣብኣ ድርቢ ኣቢልኩም ግደፍዎ። እቲ ሰናይ ዘበለ ከዓ ናይ እግዚኣብሔር እዩ፣ ንዕኡ ተጠቀምዎ። ኣብ ሂወትኩም
ክትቀሞ ይዕድም ንዓይካ ኣታ ጸሎትኩም ክዝክሩኒ ይምዕድ እግዚአብሔር ይሃበልና ብጸንሐና ጊዜን እግዚአብሔር እናመስገና ዝኾነ ሕቶ ርእቶ እንተለኩም ኣብ ኮመንቲ ግደፉለይ ንኹልኻትኩም ክምልሰልኩም እየ ብጸንሐና ጊዜን እግዚአብሔር ምስጋና ይኹኑ ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ዘለዓለም ዓለም ኣሜን ወመንበር ጥበብ ለምንና ወየሱስ ስቁል መሓረና እስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን